እዚ ለሰ ፕረዘንትስ እዩ። ደራኺ ዛንታ ሒዝናልኩም መጺና ኣለና። ኣብ ቤት ትምህርቲ እዩ። ሓደ ብመንፈዓቱ ንመማህርቱን መማህራኑን ዘገርም ዝነበረ ተምሃራይ፣ ህይወት ሓጻርን ዘይትድገምን እያ እናበሉ መዛንኡ ምሳታቶም ግዜ ከሕልፍ ይልምንዎ እሞ፣ ንሱ እውን ካብ ግዜ ናብ ግዜ ናብኦም ኣዝዩ እኳ እንተጠበቐ፣ ግን ድማ ኣብ ትምህርቱ ገና ብሉጽ ብምንባሩ፣ መማህርቱ ብዓሌቱ እናተደነቑ፣ "ናይዚኦም ህዝቢ ተፈጥሮ ፍሉይ እዩ" እናበሉ ክቱር ቅንኢ ክሓድሮም ጀመረ። ግዜ ብግዜ እናተተክአ፣ ወዮ በሊሕን ትኩርን ተምሃራይ ብቕዓቱ እናጎደለን፣ ካብቶም ሕማቓት ጥራሕ ዘይኮነስ ዝሓመቐ ተምሃራይ ድሕሪ ምዃኑ፣ ደጊሞም መማህርቱ ናይ ኣእምሮ ጸገም እምበር ገይሩ ከም ዘይነበረ እናበሉ ካብ ምግራም ናብ ምድንጋጽ ኣበሉ። እዚ እናኾነ መምህሮም ክመኽሮም ክምዕዶም ብምባል፣ ምስ ትሽዓተ ናይ ዓወት ንዱያት ቀንይ እሞ ዓስራዮም ክትከውን ኢኻ ዝበሃል ኣባኻ ኣብ ግብሪ ይረኣየኒ ኣሎ በሎ። ኩሎም እቶም ኣብ ክፍሊ ዝነበሩ ኣጉረምረሙን እቲ መምህር ብዘይፍላጥ ዓቢ ጌጋ ከም ዝገበረን ነገርዎ። ሓሳቦም ዝተረድአ መምህር መረዳእታ እትኾኖም ዓባይ ኣብነት ከምጽኣሎም ኣብ ሓሳብ ኣተወ። ናብ ትምህርትና ንመለስ ብምባል ድማ ፓላንችና ኣብ ሰሌዳ ሰኣለ እሞ ብጫ ሕብሪ ለኸያ። ካልእ እውን ደጊሙ ሰኣለ እሞ ንዓኣ እውን ቀይሕ ለኸያ። ከምዚ እናበለ ጸሊም፣ ቀጠልያ፣ ሰማያዊ ብኹሉ ዓይነት ሕብርታት ፓላንችናታት ሰኣለ። ናብ ተምሃሮኡ ገጹ ብምምላስ ድማ፣ ካብዘን ኩለን ፓላንችናታት ዝያዳ ኣብ ሰማይ ንላዕሊ ትኸይድ ወይ ልዕሊ ኩለን ጸምበለል ትብል ኣየነይቲ ሕብራ እያ? ኢሉ ሓተቶም። ዓሻ ሕቶ መሲሉ ዝተሰምዖም ተምሃሮ፣ ግን ድማ ናይ ሳይንስ መምህሮም ብርግጽ ዝፈልጦ ኣለዎ ብምባል ዘዝመስሎም ሕብሪ ክነግርዎ ጀመሩ። ናይ ኩሎም ጌጋ ምዃኑ ነገሮም። ብጥዕንኡ እናተገረሙ ንመልሱ ተጸበዩ። ኣብቲ ጎልጎል ናይቲ ቤት ትምህርቲ ወጺኡ ፓላንችናታት እናነፍሐ ናብ ሰማይ ፈነወን። መደምደምታ ሓሳቡ ክህብ ድማ ናብቶም ተምሃሮ ጠመተ። ርኢኹም፣ እዘን ፓላንችናታት ናብ ህዋ ጸምበለል ዝብላ ዘለዋ ብሕብረን ኣይኮነን። እቲ ኣብ ውሽጠን ዝመላእናዮ ንፋስ ወይ ሄልዩም እዩ ብምባል ነቶም ካብ ኩሉ ዓይነት ሕብረተሰብ ዝመጹ ተምሃሮ ጠመቶም። ርኢኹም፣ ኣብ ህይወት ንሕና ውሽጥና ብዝመልኦ እምበር ደጋዊ ነገርና ኣብ ህዋ ከነንሳፍፍን ናብ ዝበረኸ ከደይበናን ኣይክእልን እዩ። ብሕብሪ ቆርበትናን ብዓሌትናን ብናይ ንዋይ ትሕዝቶናን ዘይኮነ፣ በቲ ኣብ ውሽጥና ዝመልአ ፍልጠት ኢና ናብቲ ሰማዩ ደረትና እንብሎ ክንበርር እንኽእል። ሕብሪ ፓላንችና ድማ ንደጋዊ ትርኢት እምበር ንሰማይ ጸምበለል ዘብልሲ ኣብ ውሽጡ ዘሎ ኣየር እሞ፣ መጠን ዝመላእናዮ መጠኑ ጸምበለል እናበልና ሰማያ ሰማያት ዝኸይድ ሓሳባት ከነመንጩ ናብኡ ዘብጽሕ ፍልጠት ደኣ ንዕጠቕ። እዚ ለሰ ፕረዘንትስ እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።